ሰላም፣ ከመይ ትቕንዩ ክቡራት ተኸታተልቲ ጉዳይ ኣብ ዘተ? ንሎሚ ኣብዚ ዛዕባ እዚ ቀሪብናዮ ዘለና ኣርእስቲ ንሓፈሻዊ ንጥፈታት ጨንፈር ሚኒስትሪ ትምህርቲ ዞባ ሰሜን ቀይሕ ባሕሪ ዝምልከት እዩ ክኸውን። ነዚ መብርሂ ንክህበና ድማ ሓላፊ ጨንፈር ናይቲ ዞባ መምህር ረሺድ መሓመድ ዑስማን ኣብ ስቱድዮና ዓዲምናዮ ኣለና። ምክትታልኩም ብክብሪ ንዕድም። መምህር ረሺድ መሓመድ ዑስማን፣ ስለቲ ዝሃብካና ግዜ ብስም ተኸታተልቲ የመስግነካ። ከምዚ ኣቐዲምና ክንጠቕሶ ዝጸናሕና ድማ ዞባ ሰሜናዊ ቀይሕ ባሕሪ ብብዝሒ ሰብ ከባቢ ልዕሊ 350 ሽሕ ህዝቢ ነባሪ ኣለዎ ዝበሃል ዞባ እዩ። ክሊማዊ ጽንኩርነት ዘለዎ ዞባ እውን እዩ። ኣብዚ ቦታ እዚ እውን እቲ ዝበዝሕ ህዝቢ ብሰበኽ ሳግማዊ መነባብሮ ከም ዝነብር ዝፍለጥ እዩ። ስለዚ ትምህርታዊ ንጥፈታት ምክያድ ቀሊል ከም ዘይከውን ንርዳእ ኢና እሞ፣ እስከ እንታይ እንታይ ዓይነት ንጥፈታት ወይ ህሉው ኩነታት ኣገባብ ትምህርቲ ወይ መስርሕ ትምህርቲ ኣብቲ ዞባ ከመይ ይመስል ኣሎ? ብመጀመርታ ንሚኒስትሪ ዜና ነዚ ዕድል ምሃብኩም ከመስግን እፈቱ። ቀጽለ ቅድሚ ኣብታ ትምህርታዊ ንጥፈታት እቲ ዞባ እንታይ ይመስል ከም ዞባ ምምሕዳራዊ ቅርጺ ክንርኢ ከለና፣ ዞባ ሰሜን ቀይሕ ባሕሪ ኣብ 10 ንኡሳን ዞባታት፣ ኣብ 104 ምምሕዳር ኣከባቢታት፣ ኣብ 289 ዓድታት ዝቖመት ኣስታት 380 ሽሕ ነባሪ ዘለዎ ዞባ እዩ። እዚ ዞባ ክትርኢ ከለኻ ብመንጽር ምስዚ ዘለዎ ነባርን ምምሕዳራዊ ቅርጺ እቲ ኣገልግሎት ትምህርቲ እንታይ ይመስል? ሕጂ ዞባ እዚ ከምቲ ኣቀድሞ ዝተገልጸ ሰፊሕ ዞባ ብምዃኑ ካብ ቀሮራ ክሳብ ባዳ ዝርጋሐ ዘለዎ ምስ ኩሉ ነዚ ዘሎ ጽንኩርነትን ነቲ ዞባ ዝርጋሐ ትምህርቲ ክንርኢ እንከለና ኣብ ቅድመ ትምህርቲ 86 ትካላት፣ ኣብ መባእታ 172፣ ኣብ ማእከላይ ደረጃ 76፣ ኣብ ካልኣይ ደረጃ 14፣ ኣብ መደብ ዓርዮ 78፣ ብድምር 426 ትካላት ትምህርቲ ኣገልግሎት ትምህርቲ ዝህባ። ብመንጽሩ ብዝሒ ተምሃሮ ክንርኢ እንከለና 61 ሽሕ ተምሃሮ ኣገልግሎት ይህብ ዘሎ እዘን ትካላት ትምህርቲ ማለት እዩ። ምስኡ ተኣሳስሩ ዝኸይድ መደብ ምጥፋእ መሃይምነት እውን ኣሎ። ምስቲ ትምህርቲ እውን ብሓንሳብ ተሳንዩ ዝኸይድ ኣብዚ ዞባ እዚ ምስቲ ዘሎ ዝርጋሐ 209 ነቑጣታት ናይ ዓበይቲ ናይ መጠን ምጥፋእ መሃይምነት ኣለውና። ኣብዚ 10,260 ብድምሩ ኣብዚ መስርሕ ትምህርቲ ዘሎ 71,263 ትካላት ትምህርቲ ክንርኢ እንከለና 632 እዩ። ስለዚ እዚ ዞባ እዚ በቲ ብመንጽር ዝርጋሑ ክንርኢ ከለና ኣገልግሎት ትምህርቲ ኣበይ በጺሑ እዩ? ክንደይ ምምሕዳር ኣከባቢታት ካብተን 104 ክንደይ ኣብጺሕናየን ኣለና? ኣብዚ ግዜ 95 ምምሕዳር ኣከባቢታት ኣገልግሎት ትምህርቲ ብውሕዱ ሓንቲ ምምሕዳር ኣከባቢ ወይ ሓንቲ መባእታ ቤት ትምህርቲ ወይ ክልተ መባእታ ቤት ትምህርቲ ኣገልግሎት ረኺበን ኣለዋ ማለት እዩ። ስለዚ ገና ብድሆ ዘሎ ትሽዓተ ምምሕዳር ኣከባቢታት ገና ኣገልግሎት ትምህርቲ ዘይረኸባን ኣሎ። ሰኔ እንትረአና ኣዝዮም ኣብቲ ጽንኩር ቦታ ዝርከቡ እዮም። ሓንቲ ኣብ ንኡስ ዞባ ዶብሓ ትርከብ ሃገር እያ። ምስ ኩሉ እቲ ጽንኩርነት ኣብታ ኣከባቢ ዘሎ እዩ። ክልተ ኣብ ንኡስ ዞባ ቀሮራ ዝርከባ ዓይገትን መርሲ ተኽላይ፣ ሓንቲ ኣብ ንኡስ ዞባ ኣፍዓበት፣ እዚ እውን ናይ ብሄረ ረሻድያ ዝቕመጠሉ ቦታ ጉልቡብ እዩ። ክልተ ምምሕዳር ኣከባቢታት ተመሳሳሊ ብሄረ ረሻድያ ኮይኑ ኣብ ንኡስ ዞባ ሸዕብ ዝርከባ ኪሎን ሸልሸላን ኣገልግሎት ትምህርቲ ዘይረኸባ። ኣብ ዳህላክ እውን ሓንቲ ደሴት ኣብ ገማግም ባሕሪ ትረክብ ደሴት ትበሃል ዓዲ ኣላ። እዚ ኣገልግሎት ትምህርቲ ዘይኮነስ ኣብዚ ትምህርታዊ ኣገልግሎት ክበጽሓሉ ብዋሕዲ ህዝቢ ኣብኡ ተቐማጣይ የምክን ቤት ትምህርቲ ከተኸፍተሉን ከድሊ ከለኻ ክሳብ 10 ተምሃሮ ከቕርቡ ስለ ዘይከኣሉ ኣብ ባጽዕ መጺኦም ከም ዝመሃሩ እዩ ዝግበር ዘሎ ማለት እዩ። ወይ ኣብታ ኣከባቢኦም ዘሎ ኣብያተ ትምህርቲ ከይደን። ኣብ ፎሮ ዘይተበጽሐ ምምሕዳር ኣከባቢታት ይብናን ሓንቲ ምምሕዳር ኣከባቢ ቅርጺ ዘላ ኮይና ግን ምስ ካልኦት ምምሕዳር ኣከባቢ እቲ ህዝቢ መብዛሕትኡ ምስ ላሓዜን ተኣሳስሩ ስለ ዝኸይድ ኣብኡ ዝመሃሩ እዮም። ስለዚ ኣብ ገላዕሎ፣ ኣብ ግንዳዕ፣ ኣብ ባጽዕ፣ ኣብ ናቕፋ ኩለን ምምሕዳር ኣከባቢታት እንተወሐደን መባእታ እንተወሐደን ማእከላይ ደረጃ ተደሪበን ዝረኽባ ዘሎ ኣገልግሎት ከም ዝረኽበን ተገይረን ኣለዎ። ስለዚ እቲ ብሓፈሽኡ ዝርጋሐ ክንርኢ እንከለና እሱን ይመስል። እቲ ዞባ ኣበይ እቲ ዝበዝሐ ዝርጋሐ እንተኢልናዮ ኣብ መባእታ እዩ። ስለምንታይ እቲ መሰረት ናይ ትምህርቲ መባእታ እዩ። ካብኡ እውን እቲ ቀንዲ መሰረት ኮይኑ ዝነበረ ዘሎ ናይ ቅድመ ትምህርቲ ኣገልግሎት እዩ ከሰፍሕ ዝግባእ ነይሩ። ኣብ ዝሓለፈ ዓመታት፣ ኣብዘን ሰለስተ ዓመታት ሰፊሕ ዝርጋሐ ዝተኻየደሉ ኣብቲ ዞባ ኣተኩሮ ተዋሂቡ ዝሰርሓሉ ናይ ቅድመ ትምህርቲ ኣገልግሎት እዩ። ተምሃራይ ነፍሲ ወከፍ መባእታ እንተወሐደ ሓንቲ ተጸግዓ ሓደ ዓመት ናይ ኣገልግሎት ናይ ቅድመ ትምህርቲ ምሃብ በቲ ሚኒስትሪ ዝተዋሃበ መምርሒ ኣብዘን ሰለስተ ዓመት ስፍሕ ዘበለ ክሳብ 45 ቅድመ ትምህርቲ ተኸፊተን። ስለዚ ሕጂ ክንርኢ እንከለና እተን ኣገልግሎት ትምህርቲ እንዳሰፍሐ ዝኸይድ ዘሎ እዩ። ዋሕዲ ኣብ ካልኣይ ደረጃ እዩ ዘሎ። ኣብ ኩለን ንኡሳን ዞባታት የብልናን፣ ኣብ ሸሞንተ ንኡሳን ዞባታት ኢና ካልኣይ ደረጃ ኣገልግሎት ዝወሃብ ዘሎ። ኣብ ኣዶብሓን ኣብ ዳህለክን ክወሃብ ኣይተኻእለን፣ ብዋሕዲ ተምሃሮ ካብኦም ዝፍርዩ ዘሎ ማእከላይ ደረጃ ተምሃሮ ዋሕዲ ስለ ዘሎ ናይ ካልኣይ ደረጃ ኣገልግሎት ክረኽቡ ስለ ዘይከኣሉ፣ ነዚኦም ግን ስለ ዘይረኸቡ ኣብኡ ክተርፉ ማለት ኣይኮናን። ኣዶብሓ ኣብ ኣሕዳሪት ቤት ትምህርቲ ጻብራ ኣገልግሎት ከም ዝረኽቡ ንገብር። ዳህላክ ኣብ ባጽዕ መጺኦም ምስቶም ስድሮም ተጸግዖም ኣብ ባጽዕ ኣገልግሎት ትምህርቲ ከም ዝወሃብ ይገብር ኣሎ። ስለዚ ብመንጽር ናይ ዞባ ሰሜናዊ ቀይሕ ባሕሪ ክትርኢ ከለኻ 14 ካልኣይ ደረጃ ኣገልግሎት ትምህርቲ ምሃብ እውን ሓደ ከቢድ ነገር እዩ። ዋላ ዋሕዲ ተምሃሮ እንተሃለወ እቲ ዝርጋሐ ግን ናብቲ ርሑቕ ገጠራት እንዳኸደ ይመጽእ ከም ዘሎ የርእየካ እዩ ማለት እዩ። ኣብ መምሃሪ ቋንቋ ክንርኢ እንከለና እዚ ዞባ እዚ ሽዱሽተ መምሃሪ ቋንቋ እዩ ዝምህር ዘሎ። ኣብ በቲ ስርዓተ ትምህርትና ኣብ መባእታ ናይ ቋንቋ ኣደ ስለ ዝኾነ ኣብ ዝበዝሐ ኣብያተ ትምህርትና ኣብ ዞባ ናይ ትግሬ 52 ሚእታዊት ካብተን መባእታ ብትግሬ ሸፈነ ሒዝዎ ዘሎ። 12 ሚእታዊት ትግርኛ፣ ትግርኛ መብዛሕትኡ ኣብ ባጽዕ፣ ኣብ ግንዳዕ፣ ኣብ ፈሮ ኣብዘን ኣከባቢታት እየን ናይ ትግርኛ ኣብያተ ትምህርቲ ንምህረን ዘለና። ዓፋር ኣብ ንኡስ ዞባ ገልዓሎ እዩ። ሳሆ ኣብ ንኡስ ዞባ ገልዓሎ፣ ኣብ ንኡስ ዞባ ፈሮ ዝሰፍሐ፣ ኣብ ንኡስ ዞባ ግንዳዕ እውን ሓደ ሰለስተ ኣብያተ ትምህርቲ ኣለውና ማለት እዩ። ከምኡ እውን ብሄረ በዳዊት ቅድሚ ሕጂ ዘይነበረ ኣብዘን 3 ዓመታት ኣተኣታቲና ጀሚርና ዘለና። እቶም ብሄረ በዳዊት ብቋንቋ ትግሬ ይመሃሩ ጸኒሖም ኣብ ንኡስ ዞባ ደብሓ እዮም ተቐማጦም። ኣብ ረብዓ ኣብ ሓስታ እዮም እታ ዓዶም። ኣብኣ ሕጂ ብቋንቋኦም ጀሚርና ሕጂ ናብ ሓምሻይ ክፍሊ በጺሖም ኣሎም። ሓንቲ ቤት ትምህርቲ ብቋንቋ በዳዊት ተገይርና ኣሎ ማለት እዚ ብመንጽር ምስቲ ህዝቢ ኣቃውማ ክትርኢ ከለኻ ኣብቲ ኣከባቢኡ በቲ መምሃሪ ቋንቋኡ በቲ ካብ ግዙእ ሒዙ ዝመጽእ ዘሎ ቋንቋ ኣገልግሎት ትምህርቲ ይረክብ ከም ዘሎ እዩ ዝርእየካ። ብመንጽር ነቲ ንርእዮ ዘለና ኣብያተ ትምህርቲ እንተርእና ሕጂ ንኣብነት ዝርጋሐ ናይ ንኡሳን ዞባታት ሕጂ እቲ ዝለዓለ ኣብያተ ትምህርቲ ዘለዎ ንኡስ ዞባ ንኡስ ዞባ ናቕፋ እዩ። ምስቲ ብመንጽሩ ኣፍዓበት ተመሳሳሊ እዩ። እዘን ክልተ ንኡሳን ዞባታት ልዕሊ 57 ኣብያተ ትምህርቲ ዝሓዘ ንኡሳን ዞባታት እየን። እቲ ዝወሓደ ንኡስ ዞባ ኣገልግሎት ዝህብ ዘሎ ናይ ዳህለክን ኣዶብሓ እዩ። ብመንጽር ብዝሒ ህዝቢ ክትርኢ ከለኻ እውን ተመጣጣኒ እቲ ዘሎ ኣብያተ ትምህርቲ ማለት እዩ። ስለዚ ኣብዚ ዞባ እዚ እቲ ዝርጋሐ ትምህርትን እቲ ብዝሒ ተምሃሮ ከነጻጽሮ እንከለና ግን ኣዝዩ ትሑት እዩ። ብፍላይ ኣብ ኣዶብሓ፣ ኣብ ዳህለክ፣ ኣብ ገልዓሎ፣ ኣብ ፈሮ ኣብያተ ትምህርቲ ዋላ መንግስቲ ሰፊሕ ምዕሩይ ዝርጋሐ ማሕበራዊ ፍትሒ ንምንጋስ ዝርጋሐ እንዳገበረ ከሎ ተሳታፍነት ተምሃሮ ብሓፈሻ ዋላ ደቂ ኣንስትዮ ደቂ ተባዕትዮ ከይበልና ኣዝዩ ውሑድ እዩ ዘሎ ኣብዘን ንኡሳን ዞባታት። ብመንጽር ደቂ ኣንስትዮ እንተርእና እውን ኣዝዩ ትሑት እዩ። ስለዚ ገና እንታይ እቲ ምኽንያት? ስራሕ። እቲ ምኽንያት ነቲ መብዛሕትኡ ሕጂ ነቲ ናይ ህብረተሰብ ርድኢት እውን ኣሎ። እሱ እዩ ቀጻሊ እዚ ቃልሲ ንገብሮ ዘለና። ብፍላይ ምምሕዳራት፣ ግንባራት ዝጉስጉሰሉ ዘሎ ኣባያ ብዓብይቲ ተምሃራይ ደቂ ኣንስትዮ ብመንጽር ናይቲ ንቕሓት ከይትብሎ ብሓደ ብካልእ ወገን ክትሪኦ ከለኻ ኣብ ኣዶብሓ እቲ ዝበዝሐ ተሳታፍነት ደቂ ኣንስትዮ እዩ ዘሎ ኣብ ኣዶብሓ። ምናልባት እዚ መጽናዕቲ ዘድልዮ ናይ ወሊድ ድዩ ገለ ድዩ ካልእ ሕቶታት ከልዕል ይኽእል እዩ፣ ንመጽናዕቲ ንገድፎ። ግን ክትሪኦ ከለኻ ንቕሓት እንተልካ እቲ ናይ ብረታዊ ቃልሲ ንቕሓት ኣሎ ኣብ በዓል ኣዶብሓ፣ እቲ ዝዓበየ ኣብኡ ስለ ዝነበረ እቲ ብረታዊ ቃልሲ ዝፈጠሮ ኣብኡ እውን መሰረት ስለ ዝነበረ እቲ ህዝቢ እውን ካብኡ ዝወሰደ ንቕሓት እውን ተራ ኣለዎ። ብመንጽር ክትሪኦ ከለኻ ኣብ ሳሕል ዝሓሸ ተሳታፍነት ናይ ደቂ ኣንስትዮ ኣሎ። ኣብዚ ንጎላጉል እንተወረድና በዓል ፈሮ ገልዓሎ ኣከባቢታት ዘሎ ኣብዚ ጎቦታት ናይ ፈሮ ጎቦታት ናይ ገልዓሎ ናብ ኣገማግም ባሕሪ ዘሎ ኣብያተ ትምህርቲ እንተሪኢኻ ትሑት ተሳታፍነት ብሓፈሻ ዋላ ኣብ ክልቲአን ጾታ እውን ዘለወን ኣብያተ ትምህርቲ እየን ዘለውና ማለት እዩ። ሕጂ ብመንጽር እቲ ተሳታፍነት ንኡሳን ዞባታት ኣብ ደቂ ኣንስትዮ ክንሪኦ እንከለና እቲ ዝተሓተ ተሳታፍነት ዘለዋ ንኡስ ዞባ ፈሮ እያ። 32 ሚእታዊት ካብ ተምሃሮኣ ደቂ ኣንስትዮ ዝሓዘት እያ። እቲ ዝለዓለ ተሳታፍነት ዘለዎ ኣዶብሓ እያ። 51 ሚእታዊት ካብ ተምሃሮኣ ተሳታፍነት ደቂ ኣንስትዮ። ስለዚ እተን ንኡሳን ዞባታት ካልእ ተሪፈን ዘሎ ኣብዚ ኣብ መንጎ ዝኣትዋ እየን። ሕጂ ኣብ ዞባና ንሰለስተ ክንመቕለን ከለና እተን ትሑት ተሳታፍነት ዘለን ንብለን ገልዓሎ፣ ፈሮ፣ ሸዕብ ትሑት ተሳታፍነት ደቂ ኣንስትዮ። ብፍላይ ንማእከላይን ካልኣይ ደረጃ ክዓብያ ከሎ እንዳጎደለ ይኸይድ እቲ ተሳታፍነት። እዚ እውን ሓደ ዓቢ ጉስጓስ ዝግበረሉ ዓቢ ክስርሓሉ ዝግባእ መስርሕ ዘለዎ እዩ። ኣብ በዓል ናቕፋ እውን እቲ ናይ ርሑቕ ገጠራት ገዲፍካ እቲ ከተማ እውን ስለ ዝሕግዞ ኣብቲ እንታይ ሽሙ ተመጣጣኒ ዝኾነ ልዕሊ 41 ሚእታዊት ተሳታፍነት ኣሎ። ግንዳዕ እውን እዘን ጎላጉል ናይ ግንዳዕ ዘሎ ኣብያተ ትምህርቲ ምስ ሽዕብ መስመር ዘሎ ኣብያተ ትምህርቲ ትሑት ተሳታፍነት ኣለዎን። እቲ ናይ ከተማ ግን ስለ ዝሕግዘን ኣብኡ ኣተኩሮ ዘድልየን ኣብያተ ትምህርቲ እውን ኣሎ። ስለዚ ተሳታፍነት ዳርጋ እኹል ክትብል ኣይትኽእልን ዋላ ኣብ ግንዳዕ እውን። ኣብ ባጽዕ እቲ ዝሓሸ እዩ። ምስ ከተማ ምዃኑ ዳርጋ 44 ሚእታዊት ካብተን ተሳታፍነት። ዳህላክ እውን ዋላ ዋሕዲ ተምሃሮ ይህልዋ ተሳታፍነት ደቂ ኣንስትዮ ዳርጋ 43 ሚእታዊት ካብቶም ዘለዎን 600 ገለን ተምሃሮ ዳርጋ ደቂ ኣንስትዮ። ስለዚ ኣብኡ እውን ደሓን ዝኾነ ናይ ተሳታፍነት ተምሃሮ ኣሎ ይረኣይ። እዚ በዓል ቀሮራ፣ ኣዶብሓ፣ ዳህላክ ዝሓሸ ተሳታፍነት ይረኣይ ማለት እዩ። ስለዚ ገና ስራሕ ዘድልየን ንኡሳን ዞባታት ክንርኢ እንከለና ኣብቲ ብመንጽር ደረጃ ኣብያተ ትምህርቲ እንተርኢናየን ኣብ መዋእለ ህጻናት ይዓቢ። 46 ሚእታዊት ካብተን መዋእለ ህጻናት ተመዝጊቦም ዘለዉ ተምሃሮ ካብቶም 4790 46 ሚእታዊት ደቂ ኣንስትዮ እዮም። ሕጂ ኣብዚ ይረኣየካ እዩ። ናብ መባእታ ምስ መጹ ናብ 42 የንቆልቁል፣ ናብ ማእከላይ ደረጃ ናብ 39፣ ናብ ካልኣይ ደረጃ ናብ 33፣ ብሓፈሻ ብዞባ ክትርኢ ከለኻ ናብ 41 ሚእታዊት እዩ። ስለዚ እንታይ ዝርእየካ ኣብቲ መባእታ መዋእለ ህጻናት ዝኾነ ቆልዓ ተባዕታይ ኣንስታይ ከይበልካ ምስዳድ፣ ደሓር ምስቲ ናይ ኣተሓሳስባ ሕብረተሰብ እንዳመጸ እቲ ዕድመ እንዳወሰኸ ክመጽእ ከሎ ኣብ ከምዚ ኣብቲ ደረጃ ትምህርቲ እንዳዓበየ ክኸይድ ከሎ ቁሩብ ተሳታፍነት ደቂ ኣንስትዮ ሽግር ከም ዘሎ እዩ ዝርእየካ። እዚ ብሚኒስትሪ ደረጃ ይኹን በቲ ዞባ ዘሎ መሓውር ቀጻሊ ስራሓት ዝግበረሉ እዩ። ቀጻሊ ጉስጓሳት ፍሉይ ኣተክሮ ጌርና እውን ንሰርሓሉ ንሳን ዞባታት እውን ኣሎ። ቀጻሊ ናይቲ ዕብየት ደቂ ኣንስትዮ ትምህርቲ ክህሉ ተባሂሉ ምስኡ ተመሳሳሊ ዝኸይድ እዚ ናይ መደብ ዓረቤት ንብሎ ዘለና ኣርኩቦም ንብሎም። እዞም ተምሃሮ እዚኦም ልክዕ ኣብቲ ናይ ስሩዕ ትምህርቲ ክንሓቕፎም ዘይንኽእል ዕድመ ዘለዎም። እስከ እታ ምኽንያት ኣረዳእኒ። ኣብ ስሩዕ ትምህርቲ ዘየለዉ ተምሃሮ። ሕጂ እዚኣ እንታይ ማለት እዩ? እዚ መደብ ዓረቤት ንብሎም ዘለና ኣብ ስሩዕ ትምህርቲ ዕድመኦም 9 ዓመት ዕድመ ዘሎ ቆልዓ ኣብ ቀዳማይ ክፍሊ ክንቐበሎ ኣይንኽእል ኢና። እቲ መምርሒና ልዕሊ 15 እንተኾይኑ ኣብ ትምህርቲ ንዓበይቲ ክኣትዉ ኣሎ። ካብ 9 ክሳብ 14 ዓመት ክልል ዕድመ ዘሎ ቆልዑት ኣብዚ መደብ ሓቒፍና ኢና ንኸዶም ዘለና። እዚ መደብ እዚ ዓላምኡ እንታይ እዩ? ነዚኦም ዕድመ ዕብይ ዝበሉ እዞም ቆልዑት ወዲ 6 ዓመት ናይ ምድማር ብዝተፈላለየ መንገዲ ኣንፈት ኣለዎ እዩ ኣብ ገዝኡ። ዝሃብካዮ ቁፅሪ እውን ቀልጥፉ ናይ ምስራሕ እውን ናይ ምቕባል እውን ዕድመ እውን ድፍእ ኢሉ ስለ ዘሎ ፍርዝን ዝበለ ዕድመ ስለ ዝኾነ ወዲ 9 ዓመት ስለ ዝኾነ ነዚኦም ናይ 3 ዓመት ናይ መባእታ ትምህርቲ ኣብ ውሽጢ 3 ዓመት እዩ ዝወሃብ። እዚ ነቲ ልክዕ ምስ መባእታ ተመጣጣኒ ዝኾነ ካሪክለም ተዳልዩ ብሚኒስትሪ ትምህርቲ እዚ ካብ 2005 6 ኣብ ዞባ ሰሜናዊ ባሕሪ ዘፈለመ መደብ እዩ። ከም መደብ ከማን ኣብቲ ዞባ እዩ መጀመርያ እዚ ሕቶ ቀሪቡ። እቲ ዞባ ብናቱ ተበግሶ እዚ መደብ እዚ ካሪክለም ኣዳልዩ ተመጣጣኒ ናይ መባእታ ካሪክለም ኣብ ውሽጢ 3 ዓመት ምስ ዕድሞ ዝሳነ ተዳልዩ ተሰሪሕሉ። ኣብዚ ዕድመ ሕጂ እዚኦም እንታይ እዮም? ኣብ መባእታ ክሕቆፉን ኣብ ዓበይቲ ክሕቆፉ ስለ ዘይክእሉ ንዖም ፍሉይ መደብ ተጋይዱ ኣብ ዞባና ሕጂ ክሳብ 78 ኣብያተ ትምህርቲ ኣለዎ ማለት እዩ። ኣብዚ መደብ ዝኸዱ ዘለዉ ብዝሒ ክንደይ እዮም? ብዝሒ ተምሃሮ 5157 እዮም ኣብዚ ክሊ ዕድመ ዝርከቡ። እዚ መደብ ዋላ ብውፅኢት ክትሪኦ ከለኻ ቀሊል ኣይኮነን። በዚ ሓሊፎም ሻድሻይ ክፍሊ ይኣትዉ። እቲ ናይ እንግሊሽ ቁሩብ ሽግራት የጋጥሞም እዩ። ኣብኡ ሓገዛት እንዳተዋሃበ ክሳብ ኮሌጅ ዝሓልፉ ተምሃሮ ከም ዘሎ እዩ። በዚ መደብ ዘመፁ ኣብ ዞባና ደረጃ ልዕሊ 12 ዝኾኑ ተምሃሮ ኣብ ዝተፈላለዩ ኣብ ሙያ መምህርና እውን ዝኣትዉ እውን ኣሎ። ካብ 10ይ ክፍሊ ኣብ ሰነ ክህነት ዝኣትዉ ተምሃሮ ኣሎ በዚ መደብ ዝመፁ። ሕጂ እዚ መደብ እንታይ እዩ? ኣብቲ ምስ ዞባ ሰሜናዊ ባሕሪ ዘሎ ባህሪ ምስቲ ዝርጋሐ ትምህርቲ ዘይተበፅሐ ምስ ሰበኽ ሳግማ ህወት ዕድሞም ሓሊፎም ዝፀንሑ ተምሃሮ በዚ መደብ ሓቂፍካ ኣገልግሎት ትምህርቲ ንምሃብ ዝዓለመ እዩ ማለት እዩ። ፅቡቕ። ብጠቕላላ ኣብዚ ከምዚ ክትጠቕሶ ዝፀናሕኻ ኣብ ትምህርቲ ከርክቡ ዘይከኣሉ ተምሃሮ ኣብቲ ዞባኹም ልዕሊ 73,000 ከም ዝነበሩ እዩ ዝጥቀስ። ስለዚ ኣብ ምንታይ ኣለዉ ወይ እንታይ መዓስ እዩ ኣብዚ ጉዳይ እዚ? ሕጂ እዚ ዓሚ እዩ እዚ መደብ እዚ ኣብ ዞባ ደረጃ እዘን ምስቲ ኣብ ምምሕዳር ዞባ ዘሎ ሓበሬታ ዳታ ናይ ህዝቢ ብምእካብ በቲ ክሊ ዕድመ ካብ 4 ክሳብ 6 ዓመት ክንደይ ቆልዑት ኣለውና፣ ካብ 6 ክሳብ 10 ዓመት፣ ካብ 11 ክሳብ 13። እዚኦም ካብ 9 ክሳብ 14 ዘሎ ኣብ መደብ ዓረቤት ሓቂፎም ከም ዝኸዱ፣ እቶም ካብ 6 ክሳብ 8 ዘሎ ናይ መባእታ ኣገልግሎት ክወሃቦም፣ እቶም ኣርባዕተን ሓሙሽተን ናይ ቅድሚ ትምህርቲ ኢልና ኣብዚ ምስ ሚኒስትሪ ትምህርቲ እውን ብፍላይ ምስ ክፍሊ ትምህርቲ ንዓበይቲ ብሓባር ምዃን ናይ 3 ዓመት መቓን ናይ ውጥን ከዳልው ተገይሩ በዞባ ደረጃ ናይ 3 ዓመት ሓደ ሮድማፕ ተዳልዩ። እዚ ኣብ ውሽጢ 3 ዓመት ነዚኦም ተምሃሮ ከመይ ጌርካ ኸ ብዝተፈላለየ በዘን ቅድመ ትምህርትን መባእታ ኣገልግሎትን መደብ ዓረቤትን ጌርካ ኣብ ማዕድላት ትምህርቲ ሕጂ ኣብ ሓደ ዓመት ከተምፅኦም ስለ ዘይትኽእል በብዓመት ውጥን ተዳልዩ ነፍሲ ወከፍ ንኡስ ዞባ ዘለዎ። ሕጂ ዝበዝሐ ተምሃሮ ኣብ ማኣዲ ትምህርቲ ዘይፀንሓሉ ንኡስ ዞባ ምስቲ ዞባ እውን ቀዳማይ ብዝሒ ህዝቢ ዘለዎ ንኡስ ዞባ ኣፍዓበት እዩ ፀኒሑ። ልዕሊ 17,000 ተምሃሮ ኣብ ማኣዲ ትምህርቲ ወፃኢ ፀኒሖም ኣብዘን ሰለስተ ክልል ዕድመ ማለት እዩ። ሕጂ ነዚ ውጥን ተዳልዩ ኣትሊስት ካብዚኦም 5,000 ተምሃሮ ወይ 6,000 ተምሃሮ ኣብዚ ዓመት እዚ ኣገልግሎት ትምህርቲ ክንህበም ውጥን ሒዝና ከም ኣብነት ኣፍዓበት እየ ዝጠቕሳ ዘለኹ። ካብኦም ሕጂ 4,886 ተምሃሮ ኣብዘን ሰለስተ መሓውር ናይ ትምህርቲ ኣብ ኣገልግሎት ትምህርቲ ከም ዝኣትዉ ተገይሩ ማለት እዩ። ብመላ ዞባ ክንሪኦ እንከለና ኣብ ነፍሲ ወከፍ ንኡሳን ዞባታት ልዕሊ 20% ኩለን ኣብ ትምህርቲ ከም ዝኣትዋ ገይረን ኣብዚ ዓመት እዚ ዓብዪ ፃዕሪ ናይ ምምሕዳር ዞባ ብዓብዩ። እዚኦም ከይተማሃርካ ተምሃራይ ድሕሪ ቤት ትምህርቲ ክተርፍ ስለ ዘይብሉ እዚኦም ቆልዑት ኣብ ውሽጢ 3 ዓመት ኣገልግሎት ትምህርቲ ክረኽቡ በቲ ናተን ዕድመ ተሳንዩ ዝኸይድ ዘሎ ትምህርቲ ደረጃ እንዳተዳለወ ተባሂሉ ብኡ መሰረት በቲ ዝተገብረ ውጥን ኣብዛ ቀዳማይ ዓመት ካብቶም 73,044 17,057 ብፍላይ ኣብ ቅድመ ትምህርቲ ኩሉ እቲ ቁፅሪ ኣብቲ ሒዝናዮ ዝነበርና ኩሉ ኣብዚ ዓመት ከም ዝኣትዉ ተገይሩ እዩ። 4,790 ተምሃሮ ኣብ ቅድመ ትምህርቲ ኣገልግሎት በቲ ዝነበርና ውጥን ልዕሊ ውጥን ከማን ከድና ኣብዚኣ። ኣብተን ካልኦት ግን ገና ለጠቕ ዘበለ ብፍላይ ኣብ መደብ ዓረቤት ከምቲ ዝሓሰብና ክንኸይድ ኣይከኣልናን። ሕጂ እውን መደብ ተሒዙ ዘሎ ነዚ ዝመ ዘሎ 2 ዓመት ኣብኣ ኣተኩርና ክንሰርሕ እዘን ዕድመ ዓብዮም ኣብ ካሊእ ዕድመ ክኣትዉ ስለ ዝኽእሉ ኣብ ናይ ምጥፋእ መሃይምነት ከይኣትዉ ከሎ ከነርክቦም ነዚኦም ስፍሕ ዘበለ መደባት ክስራሓሉ ከም ዘሎ ከም መደብ ተዋሂበን ኣለዋ። ብመንፀር ዝተገብረ ውጥን ክትርኢ ከለኻ ኣብቲ ዞባ 28% ካብዚኦም ተምሃሮ ኣብ መደብ ትምህርቲ ክኣትዉ ወጢና ነርና፣ 24 ሚእታዊት ክኣትዉ ተኻኢሉ ማለት። ስለዚ ምስ ዝገበርና ዳርጋ 90 ሚእታዊት፣ 92፣ 93 ሚእታዊት ዳርጋ ተዓዊቱ ክበሃል ይከኣል ካብቲ ኣብ ውሽጢ ዓመት ተወጢኑ ዝነበረ መደብ። እዚ ግን ንሳላ ሚኒስትሪ ትምህርቲ በይና ኣይኮነትን። ኩሎም መሓውር ነቲ ዞባ ዘሎ ኣካላት መንግስቲ፣ ግንባር፣ ብዓብዪ ምምሕዳር ዞባ፣ እቲ ዝለዓለ ካብ ኣመሓዳሪ ዞባ ጀሚርካ ነዚ መደብ ኣቓልቦ ሂቡ ታሕቲ ኣውሪዱ ምስርሑ ነዚ ተምሃራይ ኣብ መኣዲ ትምህርቲ ከሳተፉ ክኢሉ ማለት እዩ። እቲ ካልእ ዝዓበየ ንጥፈታት ናይቲ ዞባ፣ ዞባ ብዝፈጥሮ ዘለዎ ስፍሓትን ዓይነት ኣነባብራ ናይቲ ህዝብን ሰበኽ ሳግማዊ ኣነባብራ እዩ ዝነብር። ስለዚ እቲ ትምህርቲ ሰበኽ ሳግም ከመይ ኣሎ? እቲ ዞባ ብባህሪኡ ባዕሉ እቲ ዞባ ዝበዝሐ ህዝቢ 80 ሚእታዊት ብሰበኽ ሳግማዊ ህይወት ዝነብር ህዝቢ እዩ። ብመጓሰን ብሕርሻን ዝነብር እዩ። እዚ ዞባ እዚ ሰፊሕ ኣገልግሎት ናይ ትምህርቲ ዝሓትት እዩ። ልክዕ ምስኡ ተሳንዩ ክኸይድ ዘለዎ። እቲ ቀዳማይ ኣብ ዝኾነ ሰንጭሮ ዘሎ እኹል ቁጽሪ ተምሃራይ ዝረክበሉ ቦታ ኣገልግሎት ትምህርቲ ምብጻሕ ነቲ ዞባ ሓደ ከም መሪሕ ተራ ወሲድና ኢና ንሰርሓሉ ዘለና ማለት እዩ። ስለዚ ኩሉ ዓዲ ዳርጋ ዝበዝሐ ዓድታት ኣገልግሎት ትምህርቲ ንምሃብ ነቲ ህዝቢ እውን ልክዕ ምስኡ ተሳንዩ ዝኸይድ ጥራይ በቲ ሚኒስትሪ ትምህርቲ ዝሃበና ዘሎ ፖሊሲ ጥራይ ብኡ ተቐይድና ኣገልግሎት ትምህርቲ ምሃብ ዘይኮነስ እቲ ዞባ ርእሱ ዝኸኣለ ናቱ ተበላሓትነት ፈጢሩ ምስዚኦም ሰበኽ ሳግማዊ እንታይ ክንገብር ኣለና? እቶም ስሩዕ ዝኸዱ ናይቲ ዓውደ ኣዋርሕ ናይ ትምህርቲ ካብ መስከረም ክሳብ ግንቦት እዩ ስሩዕ ናይ ትምህርቲ። ዞባና ዘሎ ባህሪ ምስቲ ንሪኦ ዘለና ህውከት ነቲ ህዝቢ መነባብሮ ግን እንታይ ክገብር ኣሎ ተባሂሉ ንመጀመርያ ንፈለማ ኣብ ንኡስ ዞባ ዶብሓ ኣብ ዓራሪብ ከድና ብኣካል ምስ ህዝቢ ዘቲናሉ። ካብ ህዝቢ ሕቶ ቀሪቡ ነይሩ። እቲ ዝቐረበ ሕቶ ምስ ህዝቢ ዘቲና። ንሕና እዚ ትህቡና ዘለኹም ካብ መስከረም ክሳብ ግንቦት ህዝቢ ኣብዚ ኮፍ ክብል ኣይክእልን። መብዛሕትኡ ህዝቢ ዝንቀሳቐሰሉ እዋናት እዩ። ስለዚ ዝሓሸ ንሕና ንህዝቢ ንተን ንስኹም ትደልዩ ትሽዓተ ኣዋርሕ ናይ ትምህርቲ ኮፍ ክንብል እንድሕር ኮና ምስቲ ኣከባቢና ህዝቢ እቲ ምስጋምን ምስባኽን ዘሎ ግዜያት ኣተኣሳሰርኩም ናይ ትምህርቲ ዓውደ ኣዋርሕ ከተዳልዉልና ተባሂሉ ብዝቐረበ ጸውዒት በቲ ምምሕዳር ንኡስ ዞባ ከድና ምስ ህዝቢ ዝተና። መብዛሕትኡ ሕጂ ኣብተን ግዜ ዝቐረበ ካብ ግንቦት ክሳብ ጥሪ ዝኸይድ ዓውደ ኣዋርሕ ትምህርቲ እዩ። እዚ ንፈለማ ግዜ ሓድሽ ምዃኑ ኣዝዩ ንዓና እውን በዳሂ ነይሩ። ንዕኡ ዝሳነይ መምሃራን ከተዳሉ፣ ስለምንታይ መምሃራን ዝዓርፈሉ ግዜ ብምዃኑ ዝበዝሐ መምህር እቲ እውን ስርሓት ናይ ትምህርቲ እውን ኩሉ መብዛሕትኡ ኣብ ዕረፍቲ ዝኣትወሉ ግዜ ብምዃኑ እንታይ ክንገብር ዝብል ዓብዪ ብድሆ ነይሩና። ግን ንፈለማ ግዜ ብምዃኑ ኣቓልቦ ተዋሂቡ ዞባ ደረጃ ኣብኡ ከድና ምስ ህዝቢ ኣኼባ ብምግባር እዚ መደብ ክንጀምር በቒዕና ማለት እዩ። ምስ ጀመርና ድሕሪ ዓመት ተመሊስና ምስቲ ህዝቢ እውን ኣኼባ ኣካይድና ኣብቲ ቦታ ኣገልግሎት ነዚ ንህቦ ዘለና ማዕረ ክንደይ ኣድማዕነቱ እዩ። እቲ ብዝሒ ተምሃሮ እንዳወሰኸ ምምፅኡ ርኢና። ምስኡ ተሳንዩ ዝኸይድ ናይ ሓውሲ ኣሕደርቲ ድሓር ክንዛረበሉ ኣገልግሎት ምስ ቀረብና እቲ ተምሃራይ እውን ኣብ ቤት ትምህርቱ እቲ ዕለታዊ ነቲ ክረኽቦ ዝኽእል ምግቢ ኣገልግሎት ስለ ዝረክብ ሃዲኡ ክመሃር በቒዑ። እዚ ምስ ገምገምና እዚ ብቑዕ ምዃኑ ምስ ረኣይና ኣብ ካልኦት ንኡሳን ዞባታት እውን ኣብ ሸዐብ ኣብ ወግረታት ትበሃል ምስ ገለብ ተራኸበና ምስ ዞባ ዓንሰባ ኣብኡ እውን ከምኡ ዓይነት መደባት ተኣታቲና። እዚ እንዳለሓመ እንዳዓበየ ከይዱ ኣብቲ ዞባ። ሕጂ ኣብዚ ግዜ ምስቲ ህዝቢ እንዳተሳየና ክሳብ 17 ኣብያት ትምህርቲ ካብቲ ስሩዕ ናይ ትምህርታዊ ዓውደ ኣዋርሕ ወፂእና ፍሉይ ነቲ ዞባ ዓውደ ኣዋርሕ ንሰርሓሉ ዘለና እውን ኣሎ። እዚ ኣብ ትምህርቲ ዘምፅኦ ወላ ሓንቲ ለውጢ የብሉን። እቲ ግዜ ልክዕ ኣብታ ስሩዕ ትወሃብ ዝነበረት ኣብዚ ዓውደ ኣዋርሕ እውን ልክዕ ንዐአን ተቓንዩ በቲ ዝወሃብ ዘሎ ናይ ካሪክለም ግዜ ትግባርኡ ተኣሲሩ ዝኸይድ ብምዃኑ ሓንቲ ሽግር የብሉን። ቁሩብ እቲ ብድሆ ዘላትና ኣብቲ ስልጠና ናይ መምሃራን የጋጥመና ነይሩ። መምሃራን ኣብ ክረምቲ እቲ ግዜ ምስ ኣጋጠመና ብፍላይ ኣብቲ ዓራርብ መምሃራን መጀመርያ ዝጀመርናሉ ኣብቲ ዝበዝሐ መምሃራን ኣብ ስልጠና ናይ ክረምታዊ ትምህርቲ ንኣትወሉ ብምዃኑ ካብታ ቤት ትምህርቲ ሰለስተ መምሃራን ካልኦት መምሃራን ብምምዳብ ነቶም ክሳብ እታ ስልጠና ወዲኦም ዝመፁ በቲ ዞባ ደረጃ ናይ ምትብባዕ መስርሕ ተገይሩሎም እቶም መምሃራን ከይዶም ከም ዝመርሁን እቲ መምህር እውን ነዚ መደብ ምስ መፀ ካብ ዝኾነ መደብ ናይ ትምህርቲ እውን ናይ ዕቤቱ ከም ዘይደስክል ካብኡን ካልእ ስምዒታት ከይሰምዖ ተባሂሉ ኣዝዩ ብጥንቃቐ ስለ ዝተሓዘ ሕጂ ንዐን እንዳቀያየርካ ኣብ ስልጠናታት ዝሳተፉ ናብ ስልጠና እንዳሰደድካ እቶም ስልጠና ዘይብሎም ናብቲ ቦታ እንዳሰደድካ እቲ መደብ ሕጂ ኣብዚ ግዜ ምስቲ ህይወት ነቲ ዞባ ዝኸይድ ሕጂ እውን እንዳሰፍሐ ይመፀ ኣሎ። ሎሚ ዓመት እውን ዝሓቱ ዓድታት ኣሎ። ግን ስለ ዝሓቱ ኣይኮናን ንኸፍተሎም። ቀድካ ምስኦም ርክብ ትገብር፣ እቲ ምምሕዳር ኣፍልጦ ይህሉ፣ ንህዝቢ እውን ኩሉ ህዝቢ ብሓድ ድምፂ ኣብዚኣ ዓውደ ኣዋርሕ ይኸይድ ምዃኑ ምስ ተረጋገፀ እቲ ኣገልግሎት ናይቲ ትምህርቲ ንህብ ዘለና ማለት እዩ። ግን እቲ ሰበኽ ሳግማዊ ህይወት ኣብቲ ዞባ ሰፊሕ እዩ። ንሕና ዝበዝሐ እቲ ሱፐርቪዥን ነዚ ከተካይድ ከለኻ ዝበዝሐ ሱፐርቫይዘራትና ብእግሪ እዩ ዝጓዓዝ። ካብ ሓደ መዓልቲ ክሳብ ሰለስተ መዓልቲ ነቲ ጎቦታት ተጓዒዙ መስርሕ ትምህርቲ ይከታተል፣ ትግባረ ትምህርቲ ይርኢ፣ ኣብቲ ኣብያተ ትምህርቲ ዘሎ ህሉው ኩነታት ምስ ህዝቢ እውን ዝተፈላለዩ ትምህርታዊ ጉስጓሳት እንዳካየደ ዝኸይዱ። ስለዚ እቲ ሰበኽ ሳግማዊ ህይወት ምህላው ኣብቲ ኣባላት ነቲ ሚኒስትሪ ትምህርቲ ዓብዪ ብድሆ እዩ። ካብ መምህር ጀሚርካ ኣብቲ ቦታ መዲብካ ብእግሪ ዝጓዓዝ ነቲ ሰንጨሮ ክኣቱ ፈቐዶ በረኻ ከይዱ ኣብኡ ከምህር ድሕር ኮይኑ ብጉዕዞ ግን ብሳላ ህዝቢ ዝገብሮ ምትሕጋዝ መጓዓዝያ ቀሪብካ፣ ግመል ዲኻ ኣድጊ ዲኻ ቀሪብካ ነቲ መምሃራን ቦታ ምብጻሕ ዝግብር ዘሎ ትምህርታዊ መሳለጥያት ኣብቲ ቦታ ንምብጻሕ ዝገብሮ ዘሎ ምምሕዳር ኣከባቢታት፣ ምምሕዳር ንኡሳን ዞባታት፣ ምምሕዳር ዞባ ዓብዪ ብኡ እዩ እቲ ሳባ ክሳግማ ህይወት ትምህርቲ ናብ ቦታ ክበጽሕ ዝከኣል ኣሎ እምበር በይና ሚኒስትሪ ትምህርቲ ሒዝና እንትንጓዓዝ ነርና ዋላ ሓንቲ ቦታ ኣይመተባ። ብሳላ እቲ ውህደት ምስቲ ትካላት ንገብሮ ግን ነቲ ስራሕ ግን ናብ ምዕዋት ደረጃ የብጽሓና ዘሎ ማለት እዩ። ብዘይካ እዚ ትወሃብ ኣገልግሎት ትምህርቲ ናይ ሕደርትን ሓውሲ ሕደርትን ኣብያተ ትምህርቲ ከም ዘለዋ ይፍለጥ እዩ ኣብቲ ዞባ። ስለዚ ኣበርክቶን ተራን ናይዘን ኣብያተ ትምህርቲ እዚአን ከመይ እዩ? ዘለወን ጽልዋ ከ እንታይ ይመስል? ንምንታይ ከ ከምኡ ዓይነት ቅርጺ ናይ ትምህርቲ እዩ ዘድሊ? ሕጂ ሓደ ከምታ ቀድሞ ዝጸኸና እቲ ኣብ ኩሉ ኣገልግሎት ትምህርቲ ከተብጽሓለን ናይ ማእከላይ ደረጃ ኣብ ነፍሲ ወከፍ ዓዲ ማእከላይ ደረጃ ከተኸፍት ኣይትኽእልን ኢኻ። መባእታ ኣገልግሎት ግን ግድን ኢና ንሕና ንብል ኣብ ነፍሲ ወከፍ ምምሕዳር ኣከባቢ ተወሒዳ ሓንቲ ምምሕዳር መባእታ ቤት ትምህርትን ሓንቲ ቅድመ ትምህርቲ ኣገልግሎት ከነብጽሓለን መደብ እዩ ዘሎ። ብኡ ኢና ንኸይድ ዘለና። ንማእከላይ ደረጃ ግን ዝሓተካ ዘሎ ዓቕሚ፣ ዝሓተካ ዘሎ ናይ ትምህርታዊ መሳለጥያት ኩሉ ኣዋዲድካ ኣብ ነፍሲ ወከፍ ሰንጨሮ ከተብል ስለ ዘይትኽእል እኩብ ዘበለ ኣከባቢታት ማእከላይ ደረጃ ተኸፍተለን እተን ተምሃሮ ክበጽሐን ዝኽእል ዓድታት ዋላ ርሕቀት እንተለዎ ተምሃራይ መዓልታዊ ናይ ማእከላይ ደረጃ ኣገልግሎት በጺሑ ን3፣ 4፣ 7 ኪሎ ሜትር ከይዱ ክጓዓዘሉ ዝኽእል ኣብ ኣከባቢታት ጥርንፍ ኣቢልካ ሓደ ማእከላይ ደረጃ ኣገልግሎት ትብል። ኣሕደርትን ሓውሲ ኣሕደርትን ዝኸፈተሉ እዚ ብዓብዩ ነዚ ህይወት ዝነብር ህዝቢ ዝዓለመ መደብ እዩ። ንሰባኽ ሳግማዊ ህይወት ዝነብር ህዝቢ ኣኪብካ ኣገልግሎት ትምህርቲ ንምርካብ እዩ። ቀደም ክሳብ መባእታዊ ከማን ነይሩ፣ ድሓር መባእታዊ ኩሉ ቦታ ስለ ዘብጻሕና፣ ሕጂ እውን ናይ ማእከላይ ደረጃ ደረጃ ዝበዝሐ ነብጽሐን ስለ ዘለና ውሕድ ዘበለ እየን ናብተን ማእከላይ ደረጃ። ሕጂ ኣብ ዞባና ኣብ ናቕፋ እየን ክልተ ዓበይቲ ኣብያተ ኣሕደርቲ ዘለውና። ጻብራ ናይ ካልኣይ ደረጃ ኣገልግሎት ትህብ ካብ ታሽዓይ ክሳብ 11 ክፍሊ፣ ቤት ትምህርቲ ወግረት ወይ ስሙድ ካብ ሻድሻይ ክሳብ ሻሙናይ፣ ካብ ኣፍዓበይቲ ይኹና ካብ መላእ ዞባ ነቲ ማእከላይ ደረጃ ኣገልግሎት ክኸይድ ዘይክእል ጽጉም ዝኾነ ሕብረተሰብ ብዝተፈላለየ ማሕበራዊ ጸገማት ዘሎ ተምሃሮ ናብኡ ሰዲድና ኣገልግሎት ከም ዝረክብ ንገብር ማለት እዩ። እዚ እቲ ብዓብዩ ብመንግስቲ ስሩዕ መደብ ኣብ መዓልቲ ሰለስተ ወጅባ ምግቢ ዝረኽብሉን መደቀሲ ዘለዎን ኩሉ ዝተማልአ ዓበይቲ ሓደርቲ እየን። እዘን ሓውሲ ሓደርቲ ንብለን ዘለና እዚአን ኣብ ነፍሲ ወከፍ ብፍላይ እዚ ኣብ ዞባና ኣብ ንኡስ ዞባ ዶብሓ እዩ። ምስቲ ዘሎ መነባብሮ ሽግራት ዝኾነ ማሕረስ ስለ ዘየለ፣ ሕርሻ ስለ ዘየለ ኣብቲ ኣከባቢ እተን ናይ ተምሃሮ ክመሃሩ ምስ ዘይተኻእለ ናብ መንግስቲ ዘቐረበ መደብ መንግስቲ ነዚ ኣቓሊቡ ሂቡ ካብ 2013 ተኣታትዩ ዝኸይድ ዘሎ እዩ። ዳርጋ ኦልሞስት ኣብዚ ግዜ ክሳብ 21 ኣብያተ ትምህርቲ ኣብቲ ኣከባቢታት በዚ ኣገልግሎት ናይ ሓውሲ ኣሕደርቲ። ሕጂ ኣብ መዓልቲ እዚ እንታይ እዩ ተምሃራይ ዝሓድሩ ተምሃሮ ውሑዳት እዮም። ምናልባት ዓዲ ዘርሓቐ ስድራ ዘይብሉ እንተዘይኮይኑ ንንኣሽቱ ጽብብ ዘበለ እቲ ምሕዳር ዝበዝሐ ተምሃራይ ንግሆ መጺኡ ቁርስን ተመሲሑ ምሸት ናብቲ ገዝኡ እዩ ዝመለስ። ክልተ ኣገልግሎት ግዜ ምግቢ ናይ ቁርስን ናይ ምሳሕ ኣገልግሎት ሂብና ንቀረባ ዓድኡ ናብ ስድርኡ ተመሊሱ ይሓድር፣ ንጸባሓቱ ቤት ትምህርቲ ይወጽእ። እዚ ወላ ብዕቤት ተምሃሮ ክትርኢ ከለኻ ዝዓበየ ተራ የበርክተልካ እዩ። ሓደ እቲ ተምሃራይ መጺኡ ሙሉእ መዓልቲ 3 ኪሎ ሜትር፣ 4 ኪሎ ሜትር ተጓዒዙ መጺኡ ሙሉእ መዓልቲ ብጥሜት ክከታተል ስለ ዘይክእል፣ ኣብዚ ዝቐረበሉ ምግቢ ከማን እቲ እኹል ምግቢ፣ እቲ ንሓደ ሰብ ዘድልዮ እቲ መንግስቲ ዘቕርቦ ዘሎ መቑነን ብምሉእ እዩ ዝቐርበሉ። ልክዕ ከምተን ሓደርቲ ጥራይ መደቀሲ ኣገልግሎት ይብሎምን እዮም። ውሑዳት ተምሃሮ፣ ስድራ ሽግር ዘለዎም ኣዝዩ ዝረሓቐ እንድሕር ኮይኑ ኣብቲ ኣከባቢ ምስ መምሃራን ንእሽተይ ገዛ በቲ ኣከባቢ ዓገፋ ድዩ ወይ ብዕንጨይቲ ሰሪሕካ ኣብኡ ዝሓድሩ ተምሃሮ ኣለዉ። ናብ ውሱናት ኣብያተ ትምህርቲ ኣብዛ ዶብሓ ብፍላይ ኣብቲ ማእከላይ ደረጃ ድሪት ኣብታ ሰንተር ከም። ስለዚ እዚ እቲ ዝዓበየ ንትምህርቲ እውን ሓጋዚ ዝኾነ መደብ እዩ። ኣብ ዞባ እዚ ከማን ንኸሰፍሕ እውን መደብ ታሒዙ ዘሎ ናይ መንግስቲ እዩ ሕቶ። ኣብ ርእሲኡ እውን ብዘይካቲ ዝወሃብ ኣካዳሚያዊ ትምህርቲ፣ ሞያዊ ትምህርቲ ከም ዝወሃብ ኣብቲ ዞባ ዝፍለጥ እዩ። ስለዚ እንታይ እንታይ ዓይነት ናይ ሞያዊ ትምህርቲ ዝወሃብ፣ ንመን እዩ ዝወሃብ፣ እንታይ ዓይነት ጽልዋ ከለዎ ኣብ ብቕዓት ናይቶም ተምሃሮ? ሞያዊ ትምህርቲ እዚ መባእታዊ ሞያዊ ቤት ትምህርቲ እዩ። ንሓደ ሰብ መባእታዊ ዝኾነ ናይ ሞያ ትምህርቲ ሰኒቑ ዝኸደሉ ማእከላትን ኣብ ዞባና ኣብ ክልተን መብዛሕትኡ ነዘን ማእከላት ከተኣታተውሉ ዝተጀመረ ኣብ 2017 እዩ። ሕጂ ኣብ ሻሙናይ ክፍሊ ምትራፍ ነቲ ተምሃሮ ምስ ተራእየ፣ ብዝሒ ተምሃሮ ምትራፍ ምስ ተራእየ፣ ኣብዘን ከተማታት ብፍላይ ምስቲ ንሕና ሒዝናዮ ዘለና ዕድመ ናይ ትምህርቲ ኣነጻጽርካ ካብ መኣዲ ትምህርቲ ከጎለሉ ስለ ዝኾኑ፣ እዚኦም ገሊልካ ካብ ትምህርቲ ወጻኢ ክንዲ ዝጸንሑ፣ ዝተፈላለየ ናይ ሞያ መደብ ሂብካ ነብሶም ክኢሎም ኣብቲ ህብረተሰብ ተመሊሶም ዝሕግዘሉ ባይታ ንምፍጣር ተባሂሉ ከም ፈለማ ኣብ ባጽዕ ተጀሚሩ። ኣብ ባጽዕ ክንጀምር ከለና ምስቲ ኣከባቢ እዩ። ሕጂ ኣብቲ ኣከባቢ መጽናዕቲ ተኻይዱ፣ እንታይ እቲ ህዝቢ ህብረተሰብ እዛ ኣከባቢ ዘሎ ኣገልግሎት ክህብ ዝኽእል እዚ ስራሕ፣ እዚ ትምህርቲ እዚ ተማሂሮም ብቐረባ ስራሕ ክረኽብሉ ዝኽእሉ ምስቲ ኣከባቢ ዝሳነይ ሞያዊ ትምህርቲ ተባሂሉ ምስቲ ዝመልክቶም መሻርኽቲ ርክባት ተኻይዱ፣ ብኡ እተን ከመሃሮ ዝኽእላ ዓውድታት እውን ተለልየን፣ ከም ዝመሃሩ ገርና። ንኣብነት ኣብ ባፅዕ ሕጂ እታ መጀመርያ ክንከፍታ ከለና ምስራሕ ናይ ሰካዔትና እዩ፣ ባሕሪ ናይ ዓሳ። ሕጂ መብዛሕትኡ ገማግም ባሕሪ እዩ እዚ ባፅዕ። እዚ ተምሃራይ እዚ ዕለታዊ ንጥፈታቱ ምስ ባሕሪ እዩ። እዞም ሰካዔት ናይ ጀላቡ ዝበላሸው ኣብ ባሕሪ ዓሳ ዝበትኾም ዘሎ ከመይ ገይሮም ፀጊኖም ዝብል ሓንቲ ዓውደ ትምህርቲ ኣቲና። ምስኡ እውን ከም ከተማ ብምዃኑ ዝተፈላለየ ናይ ረሳሕን ናይ ፅሩይ ማይ ፈሳሲ ሸምበቆታት ምግጥጣም፣ ምስኡ ዝኸይድ ምስቲ ከተማ ብምዃኑ ምስ ምዕባለ ኤሌክትሪሲቲ ትምህርቲ፣ መባእታዊ ትምህርቲ ከም ዝወሃብ፣ ካልእ እውን ናይ ህንፃ፣ ነቲ ናይ ህንፃዊ ስርሓት መባእታዊ ናይ ነዳቓይ ስራሕ ክስርሕ እንታይ ክገብር ከም ዝብል፣ ነዚ ካብ 3 ክሳብ 4 ኣዋርሕ ስሩዕ ትምህርቲ ይወሃቦም ኣሎ። ኣብዚ ግዜ ካልኣይ ዓመት ናቱ ምስ ተራእየ ኣብቲ ዝበዝሐ ተምሃሮ ዘለውን እዚ ተምሃሮ እንታይ ዓይነት ተምሃሮ እንተልና ካብቲ ሕብረተሰብ ዝመፁ እዮም። ምምሕዳር ባዕሉ ዝኣላልዮም እዩ። ሓገዝ ዘድልዮም፣ ኣብ ትምህርቲ ክዕወቱ ዘይከኣሉ፣ በዚ ሙያ ገይሮም ማሕበራዊ ህይወቶም ክመርሑን ተባሂሉ ድሓር ካልኣይ ግዜ እዚ ምስ ተገምገመ ኣብ ንኡስ ዞባ ግንዳዕ ሓደ ሙያ ሓደ ጎጅለ ኣመረቕና ኣለና። ኣብ ባፅዕ ክሳብ ራብዓይ ጎጅለ ተመሪቖም ኣሎም። ብድምር ክሪኦም ከለኹ ክሳብ 570 እዮም። ካብዚኦም ዝበዝሑ ደቂ ኣንስትዮ እዮም። 370 ዝኾኑ ደቂ ኣንስትዮ መብዛሕትአን ኣደ ቆልዑት ኣንስቲ ሓዳር ኮይነን ነቲ ህይወተን ክመርሓ ዘይከኣላ በዚ ሙያ ኮይነን። ሕጂ ናቱ ውፅኢት ክንሪኦ ከለና እንታይ ኣበርክቱ እዚ ስልጠና ዝሃብናዮም? ሕጂ ኣብዚ ግዜ ክንሪኦ ከለና ንሕና ቀፃሊ እቲ ምስ ኣምሃርናዮም መን ኣብ ስራሕ ኣትዩ ኣበይ ዝሰርሕ ምክትታል ንገብር ኢና። ምስ ትካላት እውን ኣብኡ ዘሎ ትካላት ናይ መንግስቲ እውን ተሓባቢርና ንሰርሕ። ብፍላይ እቶም ዓበይቲ ትካላት ኣብኡ ዘሎ ነዚኦም ተምሃሮ ቆፂሮም ኣብቲ ማሕበራዊ ህይወቶም ሓገዝ ዝኾኑ ፅባሕ እውን ንኻልኦት ፀለውቲ ክኾኑ ስለ ንብል ሕጂ ኣብዚ ግዜ ክሳብ 120 ዝኾኑ ኣብ ዝተፈላለዩ ዓውድታት በቲ ዝተምሃሩ ገሊኦም ብውልቂ ናተን ትካላት ገይረን ናይ ምዕራይ ናይ ሞባይላት ናይ ገለ ዝሳተፉ እንትርኢ ኢኻ። ገሊአን ኣብ ትካላት ቤት ምግቢ ኣብ መጋቦ ኮይነን ናይ ከሸንቲ ኮይነን ዝሰርሓ ትርኢ ኢኻ። ገሊአን ናብ ጀላቡ እተን ብፍላይ ኣወዳት ባሕሪ ምሕንባስ ተማሂረን ናይ ባሕሪ ስለ ተማሃሩ ኣብቲ ባሕሪ ኣብ ጃልባ ናይ ምግፋፍ ናይ ዓሳ ዝሳተፉ ንርኢ ኢና። ስለዚ ክሳብ 120 ዝኾኑ ኣብ ዝተፈላለዩ ዓውዲ ስራሕ ረኺበን ዕለታዊ መነባብሮአን ህይወተን ዝመርሑ ዘለውን ኣለና ማለት እዩ። ስለዚ ክትሪኦ ከለኻ ኣዝዩ ጸላዊ ምስቲ ኩሉ ኩነታት ክትሪኦ ከለኻ። መምህር ረሽድ፣ ምናልባት እዚ ኩሉ ክጥቀስ ዝጸንሐ ጻዕሪ ናይ መንግስቲ ይኹን ናይ ህዝቢ፣ ዋላ እውን ናይ መምሃራን ጻዕሪ ጌርካ ኣብ መወዳእታ እቲ ውጽኢት ወይ እውን ብቕዓት ናይ ተምሃሮ እዩ እቲ ወሳኒ። ስለዚ ኣብ ዞባኹም ዘለዉ ተምሃሮ ብኸመይ ሞያ ወይ ትምህርታዊ ብቕዓት ወይ ኣካዳሚያዊ ብቕዓት እዩ ዝግምግሞም? ኣብ ምንታይ ደረጃ ኣለዉ እቶም ተምሃሮ? ሕጂ እቲ ብቕዓት ብሓደ ረፍዲ ዝውዳእ ኣይኮነን። ካብ ዓመት ናብ ዓመት እንዳተፈላለየ ዝኸይድ እዩ። ሕጂ ክንሪኦ እንከለና ኣብቲ መባእታ እቲ ዝሓሸ ምሕላፍ መጠን ትርእየን፣ ኣብ ማእከላይ ደረጃ ካብቲ መባእታ ብፍላይ ኣብ ሻሙናይ ክፍሊ ሕጂ ዓቢ ስራሕ ዘድልዮ እዩ። ሕጂ ካብ ዓመት ናብ ዓመት ለውጢ ኣሎ። እቲ ዝነበረ ባህርያት ናይ ተምሃራይ ናይ ዲስፕሊን ሕቶ እዚ ኩሉ ኣብቲ ትምህርቲ እውን ርእሱ ዝኸኣለ ጽልዋ ይፈጥር። ስለዚ ኣብ ማእከላይ ደረጃ ገና ብዙሕ ስራሕ ይጸብየና ኣሎ ናይ ምምሕያሽ ናይ ውጽኢት። ካብ ግዜ ናብ ግዜ ግን ወላ ዘገምታዊ ለውጢ እንተኾነ ቁሩብ ምምሕያሽ እንዳመጸ እዩ። ኣብቲ ናይ ካልኣይ ደረጃ ነዚኦም ኩለን ንብለን ዘለና 13፣ 14 ካልኣይ ደረጃ ኣብያተ ትምህርቲ ንሳዋ ኢና ነውርድን ኣብ ቤት ትምህርቲ ዋርሳይ ይከኣሉ እዮም 12 ክፍሊ ዝመሃሩ። ኣብኡ ክትሪኦም ከለኻ እተን ኣብያተ ትምህርቲ ዳርጋ ካብ ዓመት ናብ ዓመት ብፍላይ ናይ 5 ዓመት ክሪኦም ከለኹ ነዚኦም ካብ 2013፣ 14፣ 15 ጀሚርካ ክሳብ ሕጂ ኣብ ማትሪክ ዝተፈተኑ ተምሃሮ ካብ ዓመት ናብ ዓመት እቲ 17 ሚእታዊት ዝሕልፉ ዝነበራ ኣብቲ ግዜ ብዞባ ደረጃ ኣብዚ ግዜ ናብ 31 ሚእታዊት ዓብየን ኣሎ። ሕጂ ካብ ዓመት ናብ ዓመት ለውጢ ኣሎ። ኣብ ውሽጢ ኣብያተ ትምህርቲ እንተረኢኻዮም እተን ዝረሓቐ ገጠራት ከም በዓል ኣፍዓበት ከማን ዝለዓለ ተምሃሮ ኣብቲ ብዲግሪን ብዲፕሎማን ዝሕልፉ ኣለውን ኣሎ። ስለዚ ካብ ቤት ትምህርቲ ናብ ቤት ትምህርቲ ይፈላለዩ። ውሑድ ተምሃሮ ኣውርደን ከም በዓል ቀሮራ፣ ማህሚመት እተን ዘውርዶ ዋላ ሓሙሽተ ሽዱሽተ ተምሃሮ ኣውርደን ከሎ ካብአን ክልተ ንዲግሪ ሓደ ንዲፕሎማ ዝረኽበሉ እውን ኣሎ። ስለዚ እቲ ዋሕዳ ኣሎ፣ እቲ ብቕዓት ገና ብዙሕ ስራሕ ከም ዘድልየን ግን ክትሪኦም ከለኻ ምስቲ ምስ ኩሉ ዘለዎን ሕፅረታትን ምስቲ ናይ ዞባ ኩነታትን ናይ ዋሕዲ መምሃራን ዘጋጥም ዘሎ ብድሆ ብግምት ኣቲኻ ክትሪኦም ከለኻ ዳርጋ ደሓን ዝኾነ ግስጋሴ ኣሎ ትብል ኣብቲ ናይ ካልኣይ ደረጃ ክንሪኦም ከለና ማለት እዩ። ስለዚ ትምህርትን ካልኣይ ደረጃ ኣብ ርሑቕ ገጠራት ከፊትና ኢና ኣለና። ናብኡ ዝኸይድ መምህር የድልየካ። ኩለን ዓይነታት ትምህርቲ ርእሱ ዝኸኣለ መምህር ክትረኽበለን ዲኻ? እሱ እውን ካልእ ሕቶ ኣሎ። እዚ ኩሉ ኣብ ግምት ኣቲኻ ካብ ዓመት ናብ ዓመት ዝሪኦ ዘሎ መጠናዊ ለውጢ እንተኾነ ግን ዓብዪ ስራሕ ዘድልዮ እዩ። እዚ ብሓደ ረፍዲ ሓደ ካብቲ ብቕዓት ንብሎ እንከለና ንባዕልና እቲ ናይ ምብጻሕ ናይ ዝርጋሐ ትምህርቲ እውን ከም ብቕዓት ኢና ንሪኦ። ኣክሰስ እንድሕር ሂብካዮ ወይ እቲ ምዕሩይ ዝርጋሐ እንድሕር ኣብፂሕካዮ ሓደ ብቕዓት ተብፅሖ ኣለኻ። ንክመሃር እውን ባይታ ትፈጥረሉ ኣለኻ። ብኡ ገይሩ እዩ ፅባሕ እቲ ናይ ብቕዓት ክመፅእ። ስለዚ ምስቲ ዘሎ ኩሉ ህልው ኩነታትን ውሁብ ኩነታት ነቲ ዞባ ኣብ ግምት ኣቲኻ እቲ ዝረኣይ ዘሎ ገና ብዙሕ ስራሕ የድልዮ እዩ። ስለዚ ክሳብ ሕጂ ዘሎ ውፅኢት እንተሪኢኻ ግን ደሓን ዘዕግብ ኣይኮነን፣ ግን ገና ብዙሕ ስራሕ ዝፅበዮ ውፅኢት ከም ዘሎ ግን ንርእየካዮ በቲ ንሪኦ ዘለና ነቲ መጠን ናይቲ ተምሃራይ ምሕላፍ ማለት እዩ። ኣብ ዞባኹም ነዚ መስርሕ ምምሃርን ምስትምሃርን ከም ዓንቃጺ ዝጥቀስ እንታይ ኣሎ? ብፍላይ ግን ኣብ እዋን መርመራታት ዝግበር ጻዕሪ ናይ መምሃራን፣ ናይ ሓለፍቲ ትምህርቲ ከም ዘሎ እዩ ዝዝረብ። እሞ ስለዚ እስከ ቁሩብ ጥቕስ ኣብለልና፣ እንታይ ዓይነት ጻዕርታት ወይ እንታይ ዓይነት ኣብዚ ኣቐዲምና ብድሆታት ተጋጥመኩም? ዘይጠቐስናዮ ናይ ብዝሒ መምሃራን ኣሎ። ሕጂ ዞባ እዚ ኣዝዩ ምስቲ ዘሎ ዝርጋሐ ኣዝዩ ብዙሕ መምሃራን እዩ ዘለዎ። ክሳብ ሕጂ 2214 መምሃራን ኣለዎ ማለት ኣብ ዞባ እዚ ኩሉ መስርሕ ትምህርቲ ዘካይዱ ዘሎ። እዚ መምህር እዚ ዝሓልፎ ዘሎ ብድሆ ቀሊል ኣይኮነን። ኣነ ብሓቂ ነዞም መምሃራን ኣብዚኣ ዞባ ሰሜናዊ ባሕሪ ዝሰርሑ ዘሎ መምሃራን ብጣዕሚ እየ ክመስግኖም ደሊ። ኣብዚ ኣጋጣሚ ኣብ ዘመደብካዮ ምስ ኩሉ ኩነታቶም ዋላ ዕድመ ንእስነቶም ኣብ ግምት ኣቲኻ ተቐቢሎም ናይ ምኻድ ኣብቲ ቦታ ከይዶም ዝሰርሑ ተኣምራት ምስ ህዝቢ ተወሃሂድካ ምስራሕ ምስቲ መነባብሮ ህዝቢ ኣቲኻ ምስኦም ኣብቲ መነባብሮ ናይ ምንባር ተኽእሎ ምግባሮም ኣዝዩ ዓብዪ ነገር እዩ። ካብ ዝተፈላለየ ህብረተሰብ ኢኻ ትመጽእ ዘለኻ፣ ትኸዶ ዘለኻ እውን ዝተፈላለየ ህብረተሰብ ቅድሚ ሕጂ ርክብ ምሳኻ ዘይጸንሑ ቦታ ከድካ ዝገብርዎ ብሓቂ መምሃራን በዚ ኣጋጣሚ ክመስግኖም እደሊ። ስለምንታይ ዞባና ኩሉ ጽንኩር እዩ፣ ብጉዕዞ ብእግሪ፣ ብመጓዓዝያ እንተረኺብካ እውን ነዊሕ ሰዓታት ዝወስደልካ ን8 ሰዓት ካብ ኣፍዓበት ንማህሚመት ክትኸይድ 8 ሰዓታት ብዝረኸብካ መጓዓዝያ ደይብካ ትኸይድ ምስ ዶረና እዚ ኩሉ ተጻዊሮም ከይዶም ኣብቲ ኣከባቢ ነዚ ዓይነት ብቕዓት ትምህርትን ነዚ ተሳትፎ ምግባሮም ብስም ኣብዚ ኣጋጣሚ ከመስግኖም ደሊ። ኣብ ዞባና ከቢድ ብድሆ እዩ መምሃራን እዞም ሓለፍቲ ናይ ትምህርቲ ዘሕልፉ ብፍላይ ሱፐርቫይዘራት ሓለፍቲ ንኡሳን ዞባታት ካብ ዞባ ጀሚርካ ማለት ዘሎ ካብቲ ኣካላት ላዕሊ ዘለና ጀሚርካ ክሳብ ታሕቲ ዓብዪ ብድሆ እዮም ዘሕልፉ። እዚ ኩሉ ዞባ ክትዝውር እንድሕር ኮንካ ክትሪኦ እንድሕር ኮንካ ተሕልፎ ሽግራት ከቢድ እዩ። ምናልባት ኣብ ዞባ ደረጃ ኣብ ዓመት ኣርባዕተ ወይ ሓሙሽተ ንኡሳን ዞባታት ብግቡእ ክንርኢ ንፍትን። ነዘን ክትበጽሐን ዘሕልፈካ ናይ መጓዓዝያ ሽግራት ኣሎ፣ ናይቲ ቦታ ኣከባቢ ሽግራት ኣሎ። እዚ ኩሉ ሰጊሮም ብእግሪ እዩ ሱፐርቪዥን ዝካየድ። ክልተ መዓልቲ ሰለስተ መዓልቲ ተጓዒዝካ ኣብ ቤት ትምህርቲ መጺእኻ ንመምህራን ሓገዝ ትህብ። ምርመራ ብእግሪና ንብል፣ ብኣግማል ብኣዱግ እዩ ዝወሃብ። ስለዚ እዚ ዝሓልፍ ዘሎ እዚ ኣባል እዚ ኣብ ዞባ ዘሎ እዚ ብሓቂ ኣነ ዝሓልፎ ዘሎ ንሳላ ነቲ ኣገልግሎት ትምህርቲ ንክዕወት ነቲ ኣገልግሎት ትምህርቲ ንቦታ ክበጽሕ ዝጽዕር ዘሎ ኣባል እዩ። ስለዚ ብሓቂ እዚ ኣባል ዘሕልፎ ዘሎ ህይወት ክትርኢ ከለኻ ከይዱ ምስ ነፍሲ ወከፍ ኣመሓዳሪ ኣከባቢ ብእግሪ እዮም ዝጓዓዙ። እቶም ኣመሓደርቲ እውን ብጣዕሚ እዩ ዝመስግኖም ማለት ኣመሓደርቲ ኣከባቢታት። ሱፐርቫይዘር ክኸይድ እንተ ንበይና ንሰደካ ኢና ንሕና ኢና ምሳኻ ኣሰኒና ኢና ምሳኻ ንኸይድ ኢሎም ኣብ ሰንጨሮ ወሪዶም ምስኦም ክበጽሑ ነቲ ምርመራ ክትበጽሕ ምስኡ ዝገብሩ ዘሎ ተበግሶ ኣግማል ብነጻ ዘቕርብ መርመራ ምስ በልካ መምህር ከነበጽሕ እንተልካ ህብረተሰብ ብኩሉ በነጻ እዩ ዘቕርብ። ስለዚ ህብረተሰብ እዚ ዘለዎ ንትምህርቲ ዝበቅዕ ህብረተሰብ ኣይኮነን ኣብ ዞባ ሰሜናዊ ባሕሪ ዘሎ። ብሓቂ ኣነ ኣብዚ ኣጋጣሚ እዚ ነዚ ህብረተሰብ ንዑ ዘመሓድሩ ዘሎ ምምሕዳራት ካብ ንኡስ ዞባ ክሳብ ዞባ ከመስግን እደሊ። ሳላ ናቶም ምምሕዳር ምሳና ስለ ዝወሃድ እቲ ናይ ምምሕዳር ውህደት እዩ ንትምህርቲ ኣብዚ ከማን እምበር ኣብዚ ሰሜናዊ ባሕሪ ትሪኦ ዘለኻ ኣገልግሎት ንኽትበጽሕ ኣዝዩ በዳሂ እዩ። ግን ብሓፈሻ እቲ ህብረተሰብ እቲ ምምሕዳራት ዝገብሮ ዘሎ ኣበርክቶ ኣነ ኣብዚ ኣጋጣሚ እዚ ከመስግን እደሊ። ብድሆ ግን እቲ ብድሆታት ብድሆ እንተለኻ ክትሰርሕ ትኽእል፣ እቲ ብድሆ ክህሉ ኣሎ እዩ ዝብል ኣነ። ስለምንታይ ነቲ ብድሆ ከመይ ጌርካ ኢኻ ኣብ ሓደ መዓልቲ ኣብ ሓደ ረፍዲ ዝውዳእ ኣይኮነን። ሎሚ ሓደ ኢኻ ትቐርፈላ፣ ንእሽተይ ቀርፍካ፣ ጽባሕ ንእሽተይ ትቐርፈላ፣ ድሕሪ ጽባሕ። እቲ ብድሆ ምህላው ግን ንዓና ግን ኣብ ኣዝዩ የስርሓና እዩ። ንዓና እውን ንብልሓት እዚ ነተኣታትዎ ዘለና ዝተፈላለየ ናይ ትምህርቲ ሜላታት ከተተኣታትው እውን ካብቲ ብድሆ እዩ ዝመጽእ። እቲ ብድሆ እንተዘይህሉ እዚ ኩሉ ንብሎ ዘለና መሃዝነት ክትፈጥር እውን ኣይትኽእልን ካብ ዞባኻ። ስለዚ እዚ ኣጋጥማትና ለጽባሕ ከመይ ጌርና ነዚ ህዝቢ ኣገልግሎት ትምህርቲ ንበርክት? ምርመራ መካይን መንገዲ ተዓጽዩ ከመይ ጌርካ ከም ምርመራ ከተብጽሓሎም ክበጽሕ ስለ ዘሎ ናትካ ብልሓት ነቲ መሓውር ኣብ ታሕቲ ዘሎ ዝፈጥሮ ዘሎ ብልሓት ዓብዪ ተራ። ስለዚ እቲ ብድሆ ዘሎ ዋላ እንተሃለወ እታ ብድሆ ንሓደ ክልተ ኢለ ክጠቕሶ ኣይክእልን። እቲ ብድሆ ክህሉ ኣሎ ዝብል ምስኡ ጥራይ ንስኻ ተሳኒኻ ናይ ምኻድ ዓቕሚ ክበርትዕ ክኽእል ኣለዎ። እቲ ኩሉ ዝሰርሕ ዘሎ ሰብ እቲ ዘጋጥመና ዘሎ ብኸመይ ኢና ክንፈትሖ ኢሉ ክሓስብ ክኽእል ኣለዎ ዝብል ኣብቲ ዞባ ዘሎ ኣካላት ናይ ትምህርቲ ብኡ ኢና ክንሰርሕ ንኽእል እምበር ሓደ ክልተ ብድሆ ኢለ ዘርዚረ ሲ ጽባሕ እውን ንዐአን ቁሩብ ሽግር ክኸውን ስለ ዝኽእል ነቲ ብድሆ ኢልና ንዑ ጥራይ ክንጥምት ስለ ዘይግብኣና ከመይ ጌርና ንዑ እንዳቀረፍካ እንዳኣላለኻ ምኻድ ክህሉ ኣሎ። ስለዚ እቲ ብድሆ ንዑ ተሳኒና ዝኸይድ ሜላታት እንዳፈጠርና ክንብድህ ኣለና ዝብል እየ ዘለኒ ሪቶ ማለት እዩ። ሕራይ መምህር ረሺድ መሓመድ፣ ኣነ ብወገነይ ቀሪበ ዝጸናሕኩ ዛዚመ ኣለኹ። ምናልባት ዘይተንከፍክዎ እስኻ ክትምልኦ ትደሊ ምስ ኣልዒልና ዘለና ርእሲ ዝተኣሳሰር። ኣብዚ ምናልባት ሕጂ እንታይ ኣብታ ናይ ትምህርቲ መሓውር ዘይተንከፍና እንታይ ኣለዋ? ምስቲ ሰባኽ ሳግማዊ ህቦ ዘኸይድ ዘሎ ምስቲ ርሓቕ ኣብያተ ትምህርቲ ዝፈጥረና ዘሎ ኣብ ዞባና ኣብዘን ሰለስተ ኣርባዕተ ዓመታት ተኣታቲና ዘለና ናይ መገብቲ ኣብያተ ትምህርቲ እዘን ሕጂ እንታይ እየን? ቀዳማይን ካልኣይ ክፍሊ ኣብቲ ኣከባቢ ዓዶም ትገብረሎም ኣብ ቀረባ ዘላ ቀዳማይን ካልኣይ ክፍሊ ምስ ወዱ ኣብ ቀረባ ዘላ መባእታ ቤት ትምህርቲ ሕጂ ደቂ 6 ዓመት በዚሖም ኣብታ ዓዲ 40 ቆልዓ ካብዛ ዓዲ ትኽ ኢሎም ናብታ ቤት ትምህርቲ ክመፁ 3 ኪሎ ሜትር 4 ኪሎ ሜትር ዝወስድ እንድሕር ኮይኑ ክንዲ ነዚኦም ናብዚ ትሰዶም ኣብኣ ብቐረባ ናይ መጋብቲ ኣብያተ ትምህርቲ ኣገልግሎት እንዳኸፈትካ ነዚኦም ኣብኡ ቀዳማይን ካልኣይ ክፍሊ ወዲ 7 ዓመት ምስ ኮነ ቁሩብ ክጓዓዝ ስለ ዝኽእል እተን ቀዳማይን ካልኣይ ክፍሊ ኣገልግሎት ንህበሉ ባይታ እውን ብፍላይ ኣብ ርሑቕ ገጠራት ከም በዓል ዓምበርበር፣ ከም በዓል ሓከመንጉ፣ በዚ ናይ በዓል ከባቢ ዜሮ፣ ዓራግ ኣብታት እንዳኸፈትና ንኸይድ ኣለና። እዚ እውን ሕጂ ነቲ ሰበኽ ሳግማዊ ህይወት ነቲ ህዝቢ ካብ ትምህርቲ ከይርሕቕ ንፈጥረሉ ሜላታት ስለ ዝኾነ እዚ እውን ሓደ ካብቲ ንሰበኽ ሳግማዊ ህይወት ንዝፈትሕ እዩ። ኣብ ዞባና እውን ክንርኢ እንከለና እተን ተምሃሮ እውን ምቁራፅ እውን ይንኪ። ኣብዚኣ ብቐረባ ኣብቲ ዓድኦም ከፊትካ ናይ ቀዳማይን ካልኣይ ክፍሊ ኣገልግሎት ሂብካ ሳልሳይን ራብዓይን ኣብታ ዝዓበየት መባእታ ምስግጋር እዚ እውን ሓደ ካብቲ ኣብ ዞባ ዝተኣታተው ዘሎ ሜላታትን ናይቲ ሚኒስትሪ ትምህርቲ እውን መምርሒ እዩ። ግን ብዙሕ ንሰርሓሉ ኣይጸናሕናን። ኣብዘን ምስቲ ናይ ሰበኽ ሳግማዊ ህይወት ግን ኣብዚ ዞባና ግን በብዓመት እንዳተኣታተው ኣብዚ ግዜ ክሳብ ሸሞንተ ኣብያተ ትምህርቲ ብኸምኡ ከፊትናየን ንኸይድ ኣለና ማለት ኣብ ፈሮ፣ ኣብ ገላዕሎ፣ ኣብ ቀሮራ፣ ኣብ ኣዶብሓ ከምኡ ከፊትናየን ኣለና ማለት እዩ። ስለዚ እዚኣ መወዳእታ ኣነ ነቲ ሚኒስትሪ ዜና ነዚ ዕድል ኣብቲ ዞባ ዘሎ ግስጋሰ ናይ ትምህርቲ ናይ ንክቃላሕ ዝገበርኩም ኣበርክቶ ብሓቂ ብስመይ ከመስግነኩም ደሊ። እዚ ወደሓንኩም። ሕራይ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜን ቀይሕ ባሕሪ መምህር ረሺድ መሓመድ ዑስማን፣ ኣነ እውን ብወገነይ ብስም ተኸታተልቲ የመስግነካ። ዝኸበርኩም ተኸታተልትና ናይ ሎሚ መደብ ጉዳይ ኣብ ዘተ ዛዚመ ኣለኹ። ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ሰላም።